ቅርጺ መሬት ዝተፈላለየ መልክዕ የቕውም። ኣብ ውሽጡን ከባቢኡን ከከም ትሕዝትኡ ንዕኡ ዝኸውንን ዝመስልን ባህርያዊ ነገር ይፍጠርን ይባዛሕን። ሰባት ድማ ኣብ ዝተፈላለየ መዓላ የውዕልዎ። እዚ እንዕዘቦ ዘለና ቦታ እውን ከምኡ እዩ። ሓደ ካብቶም ንቅዱስ ስፍራ ዝተሓርየን ዝተሓዘን ኣብ ውስን ዝበለ ፍሉይ ቦታ ዝርከብ ገዳም ኣቡነ ተክለ ሃይማኖት ወገሪጎ። ናይ ሎሚ ኣርእስትና እምበኣር ብዛዕባ እዚ ገዳም እዩ ክኸውን። ገዳም ክንብል እንከለና እንታይ ማለትና እዩ? ስለምንታይ ወይ ብኸመይኸ ሓደ ቤተ እምነት ገዳም ክበሃል ዝኽእልን ዝበቅዕን? መለክዒታት ኣለዎ ዶ? እዚ ኣካል መደብና ክኸውን እዩ። እቲ ገዳም ዝብል ቋንቋ ክንብሎ ከለና ግእዛዊ እንድዩ። በረኻ፣ ዱር፣ ጫካ፣ ቅዱስ ቦታ ማለት እዩ። እዚ ሓጺሩ። ገዳም ማለት ካብ ሃገረ ሰብ ወጻኢ ኮይኑ ንእግዚኣብሔር ዝደለየ ሰብ ንዓለም ትረፈኒ ኢሉ መኒኑ በረኻ ከይዱ ህይወቱ ንስግኡ ንእግዚኣብሔር፣ ስጋይ ንገዳም ነብሰይ ከኣ ንእግዚኣብሔር ኢሉ ናይዚ ንብረት ዓለም ሓላፊ ምዃኑ ተረዲኡ ዝነብር፣ ኣብ ገዳም ዝነብር መነኮስ ይበሃል። ገዳም ማለት መነኮስ ዝነብሮ። ገዳም ኣቡነ ተክለ ሃይማኖት ወገሪቆ ካብ ሊባን ወሪድካ ጥቓ ደብሪ ትበሃል ንእሽቶ ዓዲ፣ ማለት ኣብ መሬት ሊባን ዝርከብ ጥንታዊ ገዳም እዩ። ኣቦይ ቀሺ ብርሃነ ሓደ ካብቶም ኣብዚ ገዳም ዝዓበዩን ጌና እውን ዘገልግሉ ዘለዉን ኣቦ እዮም። ብሰንኪ ዝተፈላለየ ነገራት ብዙሕ ከባቢታት ዘይመልክዑ ሒዙ እዩ። እዚ ቦታ ብዓይኒ ቀዳሞት ከመይ ነይሩ? እንታይ ዓይነት ምስሊኸ ነይርዎ ክኸውን ይኽእል? ኣቦይ ቀሺ ብርሃነ። ኣቤት። ደሓን ዶ ኣለኹም? መስገን። ከመይ ኣለኹም? ደሓን፣ እግዚኣብሔር መስገን። ዕድመ ክንደይ ጌርኩም ኣለኹም? ኣይ፣ ኣዶስ መሊኡ። ክንደይ ኮይኑ? 103። ኦ፣ ጽቡቕ ዕድመ እዩ። ጽቡቕ ዕድመ እዩ። ነዊሕ እዩ። እሱ እኳ ጓቕሞ ገዲፈ። እምበር ጓቕሞ ተኻሉስ 64 ምኾነ። ብዘይ ጓቑመን እዩ። ጓቕሞ። ይቁጸራ ድየን ንሰን? ይቁጸር ዕለት እንድዩ። ምሰንሲ ግን፣ 104 ክትገብሩ ኢኹም ግን ማለት እዩ። ኣምላኽ ንሽጥፎ ኣለና። ንገድፈን። ኣቦይ ቀሺ ብርሃነ። ኣቤት። ከመይ ገይረን ይቁጸራ? ሳተን ቁጸራ ኣብ 4 ዓመት ሽዱሽተ ኮና፣ ኣብ ሰለስተ ሓሙሽተ እንድየን ዝኾና። እዚአን እንዳቆጸርካ፣ እንዳቆጸርካ ብዕለት፣ እታ ዕለት፣ እታ ዓመት 365፣ 66 እንድያ ትኸውን። ብኢኻ ትኸደን። ኣዋህሊልካ ሽዑ ዓመት ትመልአን። እታ ዓመት ምስ መልአት ኣብቲ ዕድሜኻ ተእትወን። ኣብ 70 እየን ዓመት ዝመጻ። ስለዚ ምስአን ደሚርኩም ክንደይ ጌርኩም ኣለኹም? ኣይ፣ ምስአን ደሚርካስ ምስ ኣርባዕተ ክኸውን ኢሉ ሕጂስ። 104። እወ። እወ፣ ጽቡቕ። ዕድመይ ካብ 30 ዓመት ምስ ኣገልገልኩ እየ። ወዲ 30 ከለኹ ቀዲሸ ወዲሸ ሽዑ ሕጂ ምስ ኣገልገልኩ ካብ ቤተ ክርስቲያን ኣይተፈለኹን ክሳብዛ ዘለኽዋ ሰዓት። እሞ ምስሊ ናይዚ ከባቢ ደኣ ከመይ ነይሩ ሽዑ? እዚ ዓበይቲ ኣግራባት፣ እንስሳታት ከመይ ነይሩ እዚ ከባቢ? እዞም ናይ በረኻ እንስሳታት፣ እዞም ከምዞም በዓል ዓገዝየን በዓል ስታይ ዝበሃሉ ዲኻ? እንታይ እንታይ ይበሃሉ? ዓገዝየን፣ ሰሳሓ፣ እራብ፣ ጠለቤዱ ዝበሃሉ እዚኦም፣ ወዲ እምቢ ዝበሃል፣ ከምዚ ኢሎም እንስሳታት ካብ መቂዕ ንታሕቲ ነይሮሞ። መቂዕ ነይሮሞ ሊባን ድዩ? ሊባን ድዩ መቂዕ? ወዘ መቂዕ ዓድና ካብኡ ንታሕቲ ነይሮሞ ሊባን እዩ። ክሳብ ዝዓተ ኳሉ ዝበሃል ኣሎ ጎቦታት፣ ኣብኡ ፋረዩ ነይሮም ኣብኡ። 81 ገይረ። ክሳብ ድማ ከይተረፈ ይበቁል እዩ። ዝረከብናሎም ዓበይቲ ገረባት ኣብዚ ዝነበሩ፣ ኣብዚ በረኻና እኳ ክሳብ ሕጂ ከም መቐር፣ ከም ድማ ፈረይቲ ኣግራብ እውን ብዙሓት ነይሮም። ከም ኣበንጉል ንብሎም፣ ኩሉ ጓሳ ዝምገቦም ዝነበረ፣ ዋላ ዝተርፈ ዘይብሉ ኣውሊዕ ክሳብ ሕጂ ኣሎ። ኣውሊዕ ኸዓ ክሳብ ሕጂ እንሀለ ኣሎ፣ ክሳብ ሕጂ። ሰራው ኣብዚ ዘየቋርጽ ኣብዚ ደብሪ ኣውሒ ካብዚ ኮበራታት ካብዚ ተቖሪጹ ገረብ ኮበራታት ስጋብ ሕጂ ካብዚ ዝተጸርበ ኮበሮ እዩ ዘሎ ኣብዚ ደብርና። ገዳም ኣቡነ ተክለ ሃይማኖት በዞም እንዕዘቦም ዘለና ዶምባ፣ ዓደ ሸክሕ፣ ከምኡ እውን በቲ ሩባ ሰጊርካ ኣብ ፊት ዝርከብ ጀጉሩ ዝበሃሉ ጎቦታት ዝተኸበበት እያ። ኣብ ማእከል እዞም ዝተጠቕሱ ጎቦታት ኣጽሊላ ትረአ። ብየማነ ጸጋማ ድማ ጸበል ዝሕፈሰሉ ኣጻድፍን ኣብ ዓሞቕቲ ሩባታት ዝዛርዩ ማይ ጸሎትን ይርከቡ። ወዲ ሰብ ኣብ ሓደ ቦታ ክሰፍር ምስ ጀመረ፣ ዘድልይዎ ነገራት ብዙሓት እዮም። ብፍላይ ኣብ ግዜ ጥንቲ ንሕርሻን መጓሰን ዝኸውን መሬት፣ ከምኡ እውን ሃይማኖታዊ እምነት ዝሰላሰለሉ ግሩም ዝኾነ ቦታ ምምራጽ ኣገዳሲ እዩ ዝነበረ። በዚ ምኽንያት ከኣ ብኹሉ መለክዒታት ብምምዛን ከምዚ እንዕዘቦ ዘለና ፍጻመታት ይካየድ። ኣብ ምንጽር ዝበለ ቦታ ገዳም ይግደም። እምነት ይዓቢ፣ ባህልን ታሪኽን ይዕንበብ፣ ስርዓተ መነባብሮ ኣገባብ ይኽተል፣ ህይወት ቅርጺ እናሓዘ ይጓዓዝ። ሹመት ኣርባዕተ ወሊዱ፣ ኣርባዕቲኦም ካብ ዝዓደቦ መመቱ ኣለዉ። 10 ታቦት ከዓ ኣብፂሖም ኣሎ ማለት እዩ። ምስዚ ገዳም እዚ ጌርካስ 10 ቤተ ክርስቲያናት በፂሖም ኣለዉ። ስለዚ ካብዘን 10 እዚ ቅዱስ ገዳም እዚ ንኹለን ኣቦኦም እዩ። ካብዚኦም ክወፅኦም ኩሎም ዝተገደመሉ ዘመን፣ ከባቢ 1500 ዓመት ከባቢ ከዓ ገዳም ተገዲሙ። ገዳም ክግደም ዘግበሮ ናይ ኣቦታት ቅዱሳን ዓፅሚ ስለ ዝተቐብረሉ እዩ እምበር ዓፅሚ ናይ ቅዱሳን ዘይተቐብረሉ ገዳም ኣይከውን እዩ። እንታይ ዳ በሃል? ደብሪ ይበሃል። ኣብዚ ቦታ እዚ ዝዓረፉ ዶ? ኣቡነ ተክለ ሃይማኖት፣ ኣቡነ ተክለ ሃይማኖት ኣብዚ ቦታ እዚ ነይሮም። ኣብዚ ዓሪፎም፣ ኣብዚ ገይሮም ይምህሩ ነይሮም። ወንጌል ምሂሮም፣ ብዙሓት ምእመናን ኣእሚኖም ኣብዚ ቦታ እዚ ዓሪፎም። ምስ ዓረፉን ዓሪፎም ጥራይ ኣይኮኑን ከይዶም፣ ብዙሓት ተማሃሮ ምሂሮም። ካብዞም ዝመሃርዎም ከዓ ኣባ ወልደ ኢየሱስ ዝበሃሉ በዚ ገዳም ኣለዉ ሓደ። ኣባ ይባርከነ ክርስቶስ ኣብዚ ቦታ እዚኦም ተቐቢሮም ዘለዉ። ኣባ እንቆ ብርሃን ዝበሃሉ፣ ኣባ እንቆ ብርሃን ሕጂ ኣብ ደቂ ሸሓይ ገዳም ገዲሞም ኣብኡ ኣሎ ገዳሞም ማለት እዩ። ስለዚ ናይዚኦም ክልተ ቅዱሳን ኣቦታት ዓፅሚ ስለ ዘለዎ እዮም ኣቡነ ሰይፈ ሚካኤል እዮም እዚ ቦታ እዚ ገዳም ክግደም ኣለዎ ኢሎም ገዳም ኣገዲሞሞ። ኣቡነ ሰይፈ ሚካኤል ወዲ ኣቡነ እንቆ ብርሃን እዮም። ኣቡነ እንቆ ብርሃን ከዓ ወዲ ኣቡነ ተክለ ሃይማኖት እዩ። ሕጂ ወዲ ወዶም እዮም ዝኾኑ ዘሎ ማለት እዩ። ኣቡነ ተክለ ሃይማኖት ኣብዚ ቦታ እዚ፣ ተማሂሮም እዮም መፂኦም፣ መንኩሾም እዮም መፂኦም። ዕረፍቶም ግን ኣብዚ ቦታ እዚ ኤርትራዊ እዮም፣ መረታ ሰበነ ይዓዶም ከዓ ማለት እዩ። ስለዚ ኣብዚ ሕጂ ናይ ክንደይ ቅዱሳን ዓፅሚ ኣሎ ማለት እዩ። ኣቡነ ተክለ ሃይማኖት እዞም ዘለናን ኣቡነ ይባርከነ ክርስቶስን ኣለዉ። ስርዓተ ጳኩሚስ ተሰሪዕሉ፣ ናይ ገዳም ስርዓት ተሰሪዕሉ፣ መነኮሳት ተቐሚጦሞ መጋቢ ኸይድ ነይሩ ማለት እዩ። መምሃራን እውን፣ ተሰሪዖምሉ፣ መምሃራን እናመሃሩ ስጋብ እዚ ወለዶ እዚ ብዘይ መምህር ሓዲር ይፈልጥንን። ኣብ ኤርትራ 23 ገዳማት ከም ዘለዋ እዩ ዝንገር። ሓንቲ ገዳም ተባሂላ ክትጽዋዕ እንተኾይና፣ ነብሳ ዝኸኣለት ሸውዓተ ኣመሓደርቲ ዘለውዋ፣ ኣበምኔት፣ ምክትል ኣበምኔት፣ ሰለስተ ሽማግለታት ዝሓቖፈት፣ ብውሽጠ ደንቢ ምስ ትመሓደር ገዳም ትበሃል። ባህሊ፣ ሃይማኖትን ቅርስን ድማ ትዕቀብ። ነዚ ገዳም እምበኣር ንጻዕዳ እምባ ዘገደሙ ኣቡነ ሰይፈ ሚካኤል ወዲ ወዶም ንኣቡነ ተክለ ሃይማኖት እዮም ገዲሞሞ። ክልቲኦም ገዳማት ኣቡነ ተክለ ሃይማኖትን ጻዕዳ እምባን ድማ ሓበራዊ ህይወት ነበሮም። ኣቐዲሙ ግን ገዳም ተክለ ሃይማኖት እዩ ተመስሪቱ። ብታሪኽ ተዛኣ ኮይኑ ንሕና እዚ ገዳም ወገሪቆ ኣብዚ ኮይና ዘዛርበና ዘሎ ብመንፈሳዊ ወለዶ ኣቦ ሓጎታትና እዮም። ብሓደ ነብር ነይሩ። ንብረቱ እውን ብሓደ ከም ናይ ሃዋርያት ብሓደ ኮይኖም ነብሩ ነይሮም። ቅርሳ ቅርሲ እዚ ናተይ እዚ ናትካ ከይተባህለ ካብ ገዳም ጻዕዳ እምባ ብእድርባ ገይሮም ብደቂ ዓንዲ ገይሮም ብደቂ ሸሓ ገይሮም ናብዚ እናመፁ ብሓደ ተሓሓዙ ነይሮም። ብዝያዳ ድማ እዚ ንሪኦ ዘለና ቦታ መማህራን ጥራይ ዘይኮነ ገዳማት እውን ኣፍሪ እዩ። ብዝያዳ ኸ ንሕና ገዳም ጻዕዳ እምባ። እዚ ገዳም ብዝተፈላለየ ምኽንያት ንድሕሪት ከይተመልሰ እንከሎ ብዝሒ መነኮሳን ዝነበርዎ ፍሉጥ እዩ ነይሩ። ስሩዕ ገዳማዊ ማሕበረ መነባብሮ ድማ ነበሮም። እዚ ገዳም በቲ መሬት ዝሃብዎም ኣርባዕተ ሽሞታ ሊባን ንዑ ሓሪሾም እቶም ካህናት ብኡ እዮም ማሕድሮኦም ነይሩ፣ ብኡ እናበሩ ነይሮም። እተን ኣርባዓ ግራት። እተን ኣርባዕተ ድማ ክሳብ ኣብዚ ሎሚ ግዜ ዝመጽእ በቶም ቤተ ክህነት ይገልገላ በዚ እናባበር ነይሩ እዚ ገዳም እዚ። ኣገልገልቱ ሓይሎም ካህናት ጥራይ እዮም። እቶም ኣየርከብናሎም እቶም መነኮሳት ጠቕላሉ ብዙሓት መነኮሳት ነይሮም። እዚ ገዳም ብዙሓት ፍሉጣት ኣቦታት ኣፍሪ እዩ። ንኣብነት፣ ካብቲ ግድምና ዝበልናዮ ጀሚርና ኸዓ ካብ ኣቡነ ተክለ ሃይማኖት ንታሕቲ ዝነበሩ ናይ ገዳም ኣበምኔታት ከዓ ኣባ ይባርከነ ክርስቶስ ናብ ኣምደ ማርያም ምሂሮም ባ ተኪኦም ናይቲ ገዳም ኣበምኔት ኮይኖም የመሓድሩ ነይሮም። ኣባ ኣምደ ማርያም ከዓ ናባ ሰብ ሃብተ ማርያም ጎይታና ሃብቱ ብልዎም እዮም። ኣባ ሃብተ ማርያም እዮም። ኣባ ሃብተ ማርያም ነባ ገብረ ማርያም ተኪኦም። ኣባ ገብረ ማርያም ነባ ገብረ እግዚኣብሔር ተኪኦም። ኣባ ገብረ እግዚኣብሔር ነባ ገብረ ህይወት ነባ ገብረ ዋህድ ተኪኦም። ኣባ ገብረ ዋህድ ነባ ሰመረ ኣብ ተኪኦም። ሕጂ ከዓ ኣባ ሃብተ ማርያም ዝበሃሉ ኣበምኔት ናይዚ ገዳም እዚ ኣሎ ማለት እዩ። ኣብ ግዜ ጥንቲ ንሃይማኖታዊ ህንጻ ዝያዳ ተገዳስነት ይገብርሉ ምንባሮም ናይቲ ግዜ ስራሓት እኹል መረዳእታ ይህብ። እዚ እንዕዘቦ ዘለና ጥበብ ህንጸት ምስክርን ውጽኢትን እዩ። ንብልሒ ኣእምሮ፣ ተወፋይነት፣ ምስሊ ማሕበረ መነባብሮ፣ ዝያዳ ኣድህቦ ናይቲ ግዜ ሰባት ኣብ ምንታይ ከም ዝነበረ፣ ፍቕሪ ስራሕን ጥበብን፣ ስነ ምግባር፣ እወታዊ መረዳእታን ምሉእ ፍቓድ ውሽጥን ናይቶም ኣተግበርቲ ይቕጀለካ። ብሓፈሻ ጠሚትካ ተንብቦ፣ ተመሲጥካ ትርድኦ ነገር ኣብዚ ገዳም ብዙሕ እዩ። እዚ እዚኦም ጸረብቲ ዳርጋ ከም ታሪኽ ክኢላታት ጸዊዖም እዮም ዝበሃል። ብሽም ብደቂ ዓዲ ጥራይ ዘይኮነ፣ ዕንጨቲ ካብ ባሕሪ በውዕር ጌርካ ተጓቲቱ መጺኡ። ክትሪኦ ከለኻ እቲ መቕደስ ዳርጋ ናይ 200 ክኸውን እዩ። እቲ ብፍላይ ኣብ መቕደስ ዘሎስ 200 ክኸውን እዩ ግፍሑ። ከም ዝብልና ከለውስ ክልተ ቅነ ውሽጡ ብጭቃን ብሓሰር ጣፍን እዩ ተሰሪሑ እቲ ውሽጡ ክንደቕ ከሎ። ሕጂ ናይ ክልተ ቅነ እዩ ዝገብር ነይሩ እቲ ጭቃ ምስ ተቐምጠ። ሓመድ ጽሩይ ሓመድ መጽእ፣ ጉድጓድ ተኳዒትሉ ክልተ ቅነ ሓሰር ናይ ጣፍ ክርገጽ ቅኒ ምስቲ ጭቃ። ክልተ ቅነ በኩዕ እቲ ጭቃን እቲ ሓሰርን ካብዚ ምጺኻ ኢኻ ሽዑ ትነድቕ። ሕጂ እቲ ሓሰር ልክዕ ኣይብተኽን እዩ፣ ከምዚ ጌርካ ክትቅንጥዎ ከላ ኣይብተኽን እዩ፣ ልክዕ ከምዚ ተሪር እዩ። እቲ ጽሕዲ ወይ እቲ ሓሰር ብኸምዚ ገይሮም እዮም ሰሪሖሞ። እዚ እንዕዘቦ ዘለና ኣተሃናንጻ ኢድ ወሓለታት ዝሓለፎ፣ ፍሉይ ቅዲ ዝሓዘ፣ ጽባቐን ሞያዊ ተምሳጥን ዘሕድር ድንቂ ስራሕ እዩ። ነዚ ንምስራሕ ከቢድ ዋጋ ከም ዝተኸፍለዮም ናይ ዕድመ ሰብ ጸጋ ዝገልጹ። እዚ ብጥበብ ተለጋጊቡ ዘሎ ቅርጺ ብገረባ ኣውሊዕን ጽሕድን ዝተሰርሐ እዩ። ብመጓተት፣ ማለት ብኣብዑር ካብ ባሕሪ ከም ዝመጸ እዮም ኣቦታት ዘዘንትዉ። እዚኣ ክትህነጽ ከላ ብዘበን ጣልያን እዩ ተሃኒጹ። ልክዕ እዚ ትሪኦ ኣለኻ፣ ካልእ መተሓሓዚ ነገራት የብሉን። ሓደ ዕንጨቲ ካብዚ ስጋዕ ላዕሊ በጺሑ ደሎ፣ ኣብ ላዕሊ ደላ ትሪኦ ዘለኻ፣ እዚ ልዳት እዚ እውን ትሪኦ ኣለኻ፣ ካብዚ ጀሚሩ እዚ ብምሉእ እዚ ሓደ ዕንጨይቲ ስጋዕ ኣብዚ ዘሎ ማለት እዩ። እዚ እውን ትሪኦ ኣለኻ። መተሓሓዚ ከዓ ኣብዚ ኣብዚኣን ከዓ መተሓሓዚ ገይሮም ነተን ዓንገለ ገይሮም ኣለና። ካብዚኣ መልክዕ ዘላታ እዚኣ እኳ ኮይና እምበር እዚኣ ልክዕ ኣብዚኣ ትኣቱ ነይራ። ምስዚኣ እያ። እዚኣ ኣሲራቶም ገይሮም ኣሎ። እዚኣ ናልካ ትኽክል ትመፅእ እዚኣ ሕጂ ዲኻ። እዚኣ ፎርም ኮይና ኣትያ ኣላ። ካብዚ ጀሚራ እዚኣ ግን ብምልኣ እዚኣ ስጋብ ኣብዚ ዘላ እዚኣ ሓንቲ ዕንጨይቲ እያ እዚኣ ብምልእታ። ክንዲ ተንዲኖ ብምልእታ ካብ ጫፍ ናብ ጫፍ ብከምዚኣ ዕንጨይቲ ገይራ ተታሓሒዛ ኣላ። እግራ ብመሰረታ ብምልእታ ዕንጨይቲ ኣላታ። ኣብ መሰረት ብምልእታ ዕንጨይቲ ኣላታ። መልሻ ኣብዚ ኣይታ ዕንጨት ናልካ። ኣብ ላዕሊ ከዓ ርያ እዚኣ ከዓ ብምልእታ ካብ ጫፍ ናብ ጫፍ ከዓ ምልእታ። ሕጂ ዓንተበይ ዝበልኩኻ ረኣዮ እዚ መስቀል እዚ ብኻልእ ጠቂዖም ኣይኮኑን ገይሮሞ ዘሎ እዚ ዕንጨት እዚ። ካብ ነፍሲኦም፣ ኣብ ነፍሲኦም ገይሮሞ ዘለዉ። ኣብዚ ናልካ መስቀል ገይሮሞ ዘለዉ እዚ። ብዘይካዚ ብደገ ዘሎ ክባዊ ቅርጺ ዝሓዘ ህንጻ፣ ኣብ ውሽጢ ኸኣ ክልተ ተወሰኽቲ ህንጻ ኣለዉ። እዚኦም ነናይ ገዛእ ርእሶም ኣገልግሎት ኣለዎም። ካልእ ኣብ ውሽጢ ብመልክዕ ስእሊ፣ ዛንታ ወይ መጽሓፍ ምሉእ ዝገልጽ ኣሳእል እውን ኣሎ። ኣብ ቤተ ክርስቲያን ኣርባዕተ ደወል ኣለዉ። ነጋሪት፣ መጥቅእ፣ ደወል፣ ቃል ኣዋዲ ይበሃሉ። እዚኦም ነናቶም ኣበርክቶ ኣለዎም። ኣብ እዋን ቅዳሴ፣ ኣብ ግዜ ሓደጋን ካልእን ድማ ይህረሙ። ሕጂ እቲ ቃል ኣዋዲ ክጅምረልካ፣ ቃል ኣዋዲ ካብ ቤተልሔም ቅዳሴ ክንኣቱ ከለና፣ ናብ ቤተ ክርስቲያን ክንመጽእ ከለና፣ ኣብ ውሽጢ ቤተ ክርስቲያን እግዚእታ ክንብል ከለና ንጥቀመሉ ማለት እዩ። እቲ ካልኣይ ዓቢ ደወል ኣብ ቀጽሪ ቤተ ክርስቲያን ተቐሚጡ፣ ለይቲ ለይቲ ዝድወል፣ ምእመናን ዝጽውዑ ሰዓት ኣብ ዝኣኸለሉ ከም ሰዓቱ፣ ሰዓታት ኣብ ዝቕወመሉ፣ ማህሌት ኣብ ዝቕወመሉ፣ ስብሐታት ኣብ ዝቕወመሉ፣ ምሸት ሰዓት 10 ክድወል ይከኣል፣ ፋዱስ ለይቲ ክድወል ይከኣል፣ ከከም ኣድላይነቱ ኣመሓዳሪ ኣብ ዝኣዘዞ ይድወል። እቶም ክልተ ነጋሪትን መጥቅዕን ዝበሃሉ፣ እዚ እንታይ ይበሃል? ነጋሪት ይበሃል። ካብ ምንታይ ይስራሕ? ካብ ዕንጨይቲ ይስራሕ። እዚ ከዓ ብምንታይ ይህረም ማለት እዩ? ብበትሪ ጌርካ ህረም። ዝፈልጡ ሰባት ከ እዮም ዝሃርሙ። ጸልካ ኣይኮነን ዝህረም። እቲ ዓቢ ደወል ድዩ ክብል ከሎ፣ እቶም ሰለስተ ዘለዉ ከው፣ ከው፣ ከው ይብሉ እሞ፣ እዚ ኸ ናቱ ኸዓ ድምፂ ይህብ ማለት እዩ። ስለዚ እዚ ካብ ዕንጨይቲ ዝስራሕ ነጋሪት እዩ። ስጋብ ሕጂ እውን እዚ ቤተክርስትያን እዚ ንጥቀመሉ ኢና። ነጋሪት ጎሰመ፣ ንጉስ ክመጽእ ከሎ ቀደም ጎሰመ ነጋሪት እዩ ዝወቅዕ። ንጉስ ክመጽእ ከሎ፣ ንጉስ መጺእና ኢሎም እቶም ህዝቢ ኸዓ ነቲ ንጉስ ዝግብኦ ሒጆምሉ ከዱ። ዋዜማ በጺሑ ኣሎ ኢሎም ከዓ፣ ዋዜማ ምስ ኮነ ከዓ ቤተክርስትያንና ጳጳስ ክመጽእ ከሎ፣ ኣበምኔት ክመጽእ ከሎ፣ ፓትርያርክ ክመጽእ ከሎ፣ ናብዚ ገዳም እዚ፣ ነዚ ገዳም እዚ ክርእዩ ክመጽእ ከለዉ፣ ካብቶም ናይ ሓለፍቲ ናይ ኣቦታት፣ መንፈሳውያን ኣቦታት ገዳማውያን ይኹኑ፣ ኣብ ፓትርያርክ ይኹን፣ ጳጳስ ይኹን፣ ዋላ እውን ናይ ዞባታት ኣመሓዳሪ ናይ ቤተክርስትያን ክመጽእ ከሎ፣ ይመጽእ ከም ዘሎ መፈለጥ እዚ ነጋሪት እዚ ይውቃዕ። ኣብ ውሽጢ መሬት ሊባን ብደቂ ኣርባዕተ ሽሞታ ዝምእከል 10 ታቦት በጺሑ ኣሎ። ገዳም ኣቡነ ተክለ ሃይማኖት ድማ ኣቦ ናይዘን ታቦታት እዩ። እዚ ገዳም ቅድሚ 500 ዓመት ብምስሊ ኣጉዶን ህድሞን ከም ዝቖመ፣ ምስ ግዜ ኸኣ ቀስ ብቐስ ኣብዚ ዘለዎ ደረጃ ከም ዝበጽሐ ይዝንቶ። ብዙሓት ንዋየ ቅዱሳን ከም ዝነበሩ፣ ኣብ ወራር ንጉስ ግራኝ ከኣ ምስ ምሉእ ንብረት ከም ዝተቓጸለ፣ ካልኦት ሸፋቱ እውን ወራር ከም ዝፈጸሙሉ ይንገር እዩ። ይኹን እምበር፣ እዚ ገዳም ብዙሕ ቅርስታት እዩ ዓቂቡ ዘሎ። እቲ ገዳም ጥንታዊ ቅርስታት ኣሎ ድዩ? ጥንታዊ ቅርስታት ከም ናይ ጥንቲ መጻሕፍቲ፣ ካልእ ነጋሪት ዝመስል፣ ካልእ ዝተፈላለየ መሳርሒታት ኣብዚ ቤተ ክርስቲያን። ነጋሪት ነይሩ፣ ክልተ ነጋሪት ነይሩ፣ ዓበይቲ፣ ክልተ ነጋሪት ከዓ ነይሩ፣ ንኣሽቱ ነይርዎ። መጻሕፍቲ ከዓ ከምዚ ክንብሎ ጸናሕና ዓንተቦ ናይ ጣዓዉ ብራና ገይሩ እተጻሕፈ ስንክሳር ይኹን ገድለ ኣቡነ ተክለ ሃይማኖት ይኹን ተጻሕፈ ኣብ ካልእ ከምኡ ዝመሰለ ጽሑፍ ዘይርከቦ ካብ ግዝፊ ቀለሙን ካብ ጽርየት ብራንኡን ጽቡቕ ነይርዎ። ካብኡ ተረፍ ሕጂ እንተልዩ ስንክሳር ዝብል እንተልዩ ገድለ ተክለ ሃይማኖት እንተልዩ እምበር ኩሉ የሎን። ኩሉ የሎን፣ ጠፊኡ። ዘመት መጺኦሞ ፈልጡ ድዮም ወይ ከዓ ሓው ነዲዱ ፈልጥ ድዩ? ብታሪኽ ሓው ነዲዱ እዚ ኣብያተ ክርስቲያናት ኩሉ ተቓጺሉ እዩ ይብሉና። ግራኝ ዝበሃል ንጉስ ናይ ኢትዮጵያ ነጊሱ ቃጺልዎ ይብሉና ንሰምዕ። ብዓይንና ግን ኣይርኤናን። ህድሞ ነይሩ፣ ኣብ ኣጉዶ ተቐይሩ፣ ኣጉዶ ነይሩ፣ ናብ መረባዕ ተቐይሩ፣ እዚ ንሰምዕ እንዳ ኣቡነ ተክለ ሃይማኖት። ብኣጉዶ ነይሩ፣ ጽሕዲ ካብ ባሕሪ ምጽኦም፣ ብኣጉዶ ጽሕዲ ኣሎ፣ ኣሰር ኣሎ፣ ብዚ ዕንጨይቲ ሕጂ ኣሎ፣ ዋላ ክንሪአኩም ንኽእል ኢና። ብኣጉዶ እዩ ነይሩ። ኣብዚ ግዜ እዚ ድጓ መጽሓፍ ብጠቕላላ ጠፊኡ ኣብ ቤተልሔም ተረኺቡ ማለት እዩ። ካብ ቤተልሔም ድሕሪ ክንደይ ዓመታት እታ መጽሓፍ ተረኺባ። መዓስ ተጻሒፋ ትብል እታ መጽሓፍ? ብ1330 ከባቢ ተጻሒፋ እታ መጽሓፍ። ብድሕሪኡ እዚኣ ልሳነ እፍረት እዮም ጽሒፎማ። ብድሕሪኡ ልሳነ እፍረት ጊዮርጊስ ዘጋስጫ፣ ካብ ጊዮርጊስ ዘጋስጫ ኣቢላ እታ መጽሓፍ ናብ ቤተልሔም ናይ ምስክር ኮይና። እወ፣ ንሕና በቲ ሒዝናዮ ዘለና ኩሉ ካብ ዝደቐቐ ክሳብ ዝዓበየ፣ እቲ ዝጠዓየ ጥዑይ መጽሓፍ ጥራይ ልዕሊ 500 መጽሓፍቲ ኣለና። ካልእ እውን ዝተበላሸወ፣ ኣብ ህድሞ ከሎ ዝተበላሸወ ብዙሕ መጽሓፍቲ ኣሎ። ግዜ ዘምጽኦ ሕጂ ሓድሽ መጺኡ ዘሎ መጽሓፍቲ እውን ኣለና። ኣብዚ ገዳም ጥንታዊ መስቀልን መጻሕፍትን፣ ብእችኖቶ ዝተሰርሐ ቆርበት በጊዕ ዝመሰል፣ ዘይቲ ኣእትዮም ከም መብራህቲ ዝጥቀምሉ ዝነበሩ፣ መቐመጢ ዓቢ ብራና፣ መንበር፣ መሕጸቢ ኩስኩስቲ ኢድ፣ ገለ ካብቶም ኣብዚ ቦታ ተዓቂቦም ዘለዉ እዮም። እዞም መጻሕፍቲ እውን ካብ ኣጉዶ ናብ ህድሞ፣ እንደገና ናብ መረባዕ፣ ከምኡ እናበሉ እዮም ካብ ናብ ክብሉ ጸኒሖም። እዚ ዝረኣናዮ መጻሕፍቲ ጥራይ ዘይኮነ እውን ካልእ መጻሕፍቲ ኣብ ውሽጢ ቤተ ክርስቲያን፣ ካልእ መሳቕል ኣብ ውሽጢ ቤተ ክርስቲያን ኣለና። እቲ መትሓዚ ገዛ እውን ንባዕሉ ጸቢብ ገዛ እዩ። እንጂ ኣቦታትናን ኣባሓጎታትናን ኣጽኒሖሞ፣ ንሕና ኸኣ ኣብዚ ደረጃ እዚ ኣቦታትና ዘጽንሕዎ ዓቂብናዮን ሒዝናዮን ኣለና። ካብዚ ዘለዎ ንላዕሊ ብጽፉፍኒ ብጽቡቕኒ ክተሓዝ ብዕንጨይቲ ወይ ድማ ብኻልእ ጎማ መሳሊ ድዩ ቪትሮ ዝተሰርሐ ኣርማድዮታት ስፍሕ ዝበለ ገዛ ኣምጺኻ በብናቱ ክተሓዝ ንሕና በቲ ዘለና ዓቕሚ ሕጂ ጽቡቕ ጌርና ሒዝናዮ ኣለና። ዝያዳ መትሓዚ እንተ ደኣ ተረኺብና ኩሉ ተወላዲ ይኹን ኣማኒ ይኹን ገባር ሰናይ ይኹን ነዚ ሪኡ ዘሎ እቲ ዝዓበየ መትሓዚ እንተ ደኣ ተረኺብዎ ካብዚ ንላዕሊ እውን ብሕጂ በብናቱ ተታሒዙ ከም ላይብረሪ መሰል ዓይነት ኣተሓሕዛ ገይሩ ክተሓዝ ንውሉድ ወለዶ ንሕና ጸኒሕና ኣቦታትና ኣቦሓጎታትና ኣጽኒሖሞ ንሕና እውን ኣጽኒሕናዮ ድሕሬና ዘሎ እውን ከምኡ እናበለ እናተሰጋገረ ንውሉድ ወለዶ ቅርሲ ኮይኑ ክተሓዝን ክነብርን ይክእል እዩ። እዚ ንዋየ ቅዱሳን ማለት ናይ ጥንቲ ቅርሲ 400 ዓመት ዝገበረ ምዃኑ እዮም ኣቦታት ዝነግሩ። ንኽንድዚ ዓመታት ተዓቂቡ ክጸንሕ ምኽኣሉ ንዝሓለፉ ኣቦሓጎታት ምስጋና ይግብኦም እዩ ድማ ይብሉ። ኣተሓሕዛ መጻሕፍቲ ኣርማድዮታት የድልየና። ነዚ ኣሪጉ ዘሎ ቅርሳ ቅርሲ ክኸውን ከኣኒ ገዛ መኽዘን የድልዮ። ከምኡ እውን ተስፋ ከኣ ሞራል ነዚኦም ኣብዚ ዝነብሩ ኣቦታትና መማህራን ክንደይ ሊቃውንቲ ኣለውና ተስፋ እናሃብካ ንምንባር ከምዚ ገይሮም ኣብዚ ኣብጺሖሞም ኣለዉ። ነዚ ዘሎ ወለዶ ከኣ እቲ ናይ ኣቦታቶም ኣሰር ከረክቡ። ወደይኩ ቃልየ ውስተ ኣፉከ ኢልዎ። ቃላተይሲ ኣብ ቃልካ፣ ኣብ ኣፍካ ኣእትየልካ ኢልዎ። እዚ ትገብርዎ ዘለኹም ንስኻትኩም ዓቢ ሰነድ እዩ፣ ዓቢ ታሪኽ እዩ። ኩለን ቤተ ክርስቲያናት ብኣገባብ ገይረን ክዕቅብኦ፣ ንኹላህና እውን ዋላ እቶም ናይ ቤተ ክርስቲያን ምሁራት ኢና ንብል ተኾንና እውን ታሪኽና ከም ነገንጽል ዝገብረና እዩ። ናይ ብራና ተቐሚጡ ጥራይ ክተርፍ ዘይኮነሲ፣ ኣብዚ ቦታ እዚ ምምጻይ፣ ኣብዚ ረኣኽዎ ዓንተወይ መጽሓፍትስ፣ ገርመካ እዩ፣ ናይ ብሓቂ፣ ናይ ብሓቂ። ኣቦታትናስ ናይ ክንዲ ምንታይ ደኣክል እዩ? ስጋብ ኣንበጣ መጺኡ፣ ንበጣ ገረብ ከይበልዓሎም፣ ናይ ከምኡ ደኣክል ክስታይ ኣቐሚጦም። ጸሎት። እቲ ዝነበረ ጥንታዊ ታሪኽ እናተሓደሰ ክነብር፣ እናተሓጋገዝና ንኽንነብር ንማለት ኢና መጺና። ወዲ ሰብ ብዘይካቶም ግዝያውያን ጠለባቱ፣ ኣብ ማሕበረ መነባብሮኡ ብዙሕ እዩ ዘድልዮ። ንምርምር ዝጠቅም ዝጭበጥ ሰነድ፣ ንመንፈሱ ዘሐድስ ኣፈ ታሪኽ፣ ክሪኦን ክበጽሖን ዝደሊ ነገር፣ ንድሕሪት ዝመልስን ዘዘኻኽርን ትርኢት፣ እቲ ዝርዝር ብዙሕ እዩ። ብሓፈሻ ኣብ ኤርትራ ብዙሓት ገዳማት እንድየን ዘለዋ። እወ። ሕጂ፣ ገዳማት ገዳምነተን ክሕለወለን፣ ንብረተን፣ እቲ ጥንታዊ ቅርሲ ንብረተን ክዕቀብ ክሕሎ፣ እንታይ መልእኽቲ ተመሓላልፉ ከም ዓቢ? ኣነ፣ ኣይ፣ ኣነ ዘመሓላልፎ ደኣ ኣብ ክብረቱ ክምለስ፣ እቲ ደይ ፈሪሽዎ ዘሎ ክብረት፣ ተሪፍዎ ዘሎ፣ ጎዲልዎ ዘሎ ክብረቱ ክምለስ፣ እተን ዘለወን ከዓ ብዘለዎ ጽኑዓት ኮይነን ክነብራ። ገዳም ናይ ጸሎት እንድዩ። ዓዲ ከዓ ዓዲ ጸሎት ክኸውን እዚ እዩ። ካብ 1530 ጀሚሩ እስካብ ሕጂ ቤተክርስትያን እዚ ሓረግ ወለዶ ናይ መምሃራን ኣይገደፈን ማለት እዩ። ኣዴታት እውን ኣለዋና ሕጂ ዝቕመጣ ኣለወን፣ ገዛ ኣለወን ኣብዚ ዝቕመጣ ኣለዋና። ኣበምኔት እውን ጌራ ኣላ እዛ ገዳም፣ ቅዱስ ሲኖዶስ ፈቒድልና ኣበምኔት ጌራ ኣላ ማለት እዩ። ሕጂ እውን እቶም ኣቦ ኣለዉ ኣብዚ ገዳምና ማለት እዩ። ሎሚ ከምዚ እንተ ደኣ ንደሊ ኮይንና፣ ንዝቕጽል ወለዶ እውን ከድልዮም እዩ። ስለዚ ኣብ ዘዘመኑ ዝተፈጥሩን ዝፍጠሩ ዘለዉን ክንዕቅቦም እዩ ዘለና። ጸጋ ሃገርን ሕብረተሰብን ስለ ዝኾኑ፣ ንጽባሕ ኣገደስቲ ረቋሒታት እዮም። መርሐባ ብኩም ሓይሳም መተቅብለትና። ናይ ዮም ጋሻይና ፈናን ሔልያይ ሙሰልሰል ለሸቀ ለዐላ ፈናን ሳልሕ መሐመድ እስማዒል ወየራ እግል ልግባእቱ። ሰልፍ ሰናይ ደሓን መጻእካ። ሰናይ ደሓን ጸናሕኩም። ተሓሸምካ እላ ፍርሰት እግል ሀብካና እግል ሐምደካ ፈቴ። ሰናይ ደሓን ጸናሕኩም ተለፍዝዮን ኤሪትርያ። አና ጠብዓን እግል ዮም ጋሻይ ወቀደማ ቀደም እሊመ ሄኒ እመጽእ ዐልኮ፣ ላኪን እበ ለትፈናተ ዘመን ወዴና ብዙሕ ዘመን ገብአ ኢሸበብኮ ዲብ እለ መቃበለት እላ። ስሜቼ ሳልሕ መሐመድ እስማዒል እድሪስ እትበሀል። ለቀብዬ ሄኒ ሳልሕ ዌራ እትበሀል። ወክማ ሌላ ለትበሀለት ልሙድ ወዲበ ዓዳትነ ሄኒ ስሜትከ እንሻላ ውላድከ ልበድለ ለትበሀለ። አዜ ሄኒ ሓልየን አቡ የዚድ እትበሀል ህሌኮ፣ ወድ ብክርየ የዚድ ልቡሉ አቡ የዚድ እትበሀል ህሌኮ። ምን አቡ የዚድ በሀልኮ ዲብ እለ ሻሸት አዜ ዮም ሰልፍየት ለማጥ ህሌኮ። ቀደሙ ላኪን ሳልሕ ዌራ እንዴ ህሌኮ ሸቡብ ዐልኮ ወእመጽእ ዲበ ዐልኮ። እንሻላ ሀላ መትበገስ ገብእ እግልካ። አሚን እንሻላ። ሳልሕ ዌራ መን ቱ ቤልና ምን ገብእ እግለ መተቅብለትና ዝያድ እግል አምሩካ። ሳልሕ ዌራ መን ቱ? ወላሂ ሳልሕ ዌራ ሸክስ ምነ አሽካስ ናይ ኤሪትርያ ቱ። ወኦሮ እትሊ መጃል ናይ ፈን ለዓለው ጅማዐት ምኑ ቱ። አና ጠብዓን ሳልሕ ዌራ እንዴ እትበሀል ህሌኮ፣ ሳልሕ ዌራ ምን ንእሽና ዲብ መድረሰትና ከምን መድረሰት ዲብ ሳዋ፣ ሐቆ ዲብ ሳዋ መጽአና እሊ መጃል እሊ ጸንሔና። ሳልሕ ለዕስማን ማጣለ ቤካሁ ምን ከን ሸከማተ። አይወ፣ ደሐንቱ። እንተ ውቱ ለወለቱ እንተ ምን ህሌት ፍንጌኩም? ወላ ሐቲ ፍንጌነ ሄሌትን በስ ንጣብሓ ወስን ማሴ። ዕስማን ምን ከሸከለ ለአፍያቱ ምን ለሐር ኢትብጥሑ። ለዕስማን ምን ለሐር አፍያቱ በጣሕካሁ ምን ገብእ፣ አነ እግል እዳገነካ ቱ። ደሐንቱ። አነ ሰነት 75 ወለድኩ። ዲብ በርከ ለዓል መንጠቀት መጃውራይ ትትበሀል፣ ወአነ ዐጄ አሳሱ መጃውራይ ቱ። አቆ ሰነት 84 ዲብለ አቁርደት መጽአኮ፣ ወዲብ አቁርደት እስክ እለ ዮም ዲበ ደረስኮ፣ ወእተ እሊ ስድ እሊ በጽሐኮ፣ ወዲበ እሊ ተጥዊር እሊ አምጸኮ፣ ወእስክ እላመ አዜ ዲብ አቁርደት ቱ ለህሌኮ። ብል እንዴ ህሌና፣ ዲብ ሕላይ እግል ንርከቡ እንቀድር፣ ዲብ ሽዕር እግል ንርከቡ እንቀድር፣ አያ። ዲብ ሙሰልሰላት እግል ንርከቡ እንቀድር። አያ። ለዝያድ ምዩል ናዩ እብ ሚ ቱ? ወላሂ ፈን አነ ዲብ ሳዋ ቱ ጀራርብ ለዐልኩ ፈን ሐቆሁ ወዘዐኮ 92 በጽሐተኒ ዲብ ዐሰብ። ዲብ ዐሰብ ፈናን ናየ በጠሎንና አርካ መሐመድ ዑስማን ልቡሉ ዐለ። እለ አርካ መለህዬ ቱ ወምስል እንሰክብ ሕና ወህቱ አልሙህም ቀደምዬ ዲበ ፈን ተጅሪበት ዐለት እግሉ። ጅማዐት ለሰፍጎ እግልከ ወለልሀርሶ እግልከ እግሎም ሕሬት በህለ። ከአና ወዕስማን ቤቶ ልትበህል ተሐሬነ። ዕስማን ቤቶ ሐልፈ ወአና ይሐለፍኮኒ ዲባ ፍርቀት በህለቱ። ወአርካ ወዕስማን ቤቶ ለመርሐለት እለ አርአዋ ወናይ በጠሎኒ አልምህም አቆላ ምርኢተ ናያ ክፍለ ተዕሊም ከከለስከ ኦሮ ከዲቡ አሃዱ ለናዩ ለአቃብል። ካልእተ አቅባለትና ላኪን አነ ፈናን እና አቅበልኩ። ዕስማን ኖሱ ይመጤናኒ። ዕስማን ናህየን ይመጣ። እት በደል ናይ አካነቼ እድሪስ ዐዳይ ልብሎ ኢማም አልሄና ዐለ እግሉ ነሰኡ። እተ አካን ለናዬ ምነ ጀኒት፣ ግንዳዕ እትሊ ደንገሎ ምኑ እት ለእድሪስ ዐዳይ። እድሪስ ዐዳይ ወዕስማን ቤቶ ኮራስ አተው ወላ በህሊሆም ከለሰው ወአነ እንተ ዛቱ፣ ናይ ፈን መጃል አለብከት በህልኮ ከአቅበልኮ ወእተ ካልእተ አቅባለቼ ሄን አነ መረ ሸጌኮ ብለ ግድም ናዬ ወናይ አዳም ናዬ ወናይ አዳም እንደ አካክብ ለአቅባለትነ ካልእ ለባህሊ ለትከወነተ አነ ፈናን እና ነተ አካን አቅበልኮ ወባክ አርከም ዕስማን ሳልሕ ቤራ ካልኣይ ፈናን ናይ ትግረይት በህልኮ ከተናያ በጠሎኒ ወምኑነ ናይ ብርጌድ አትየነ አነ ወአርከ ወት ናይ ብርጌድ እንድ ህሌነ እትል ናይ ብርጌድ አያም ነስአና በዓዱ ሐቆሁ ናይ ክፍለ ሰራዊት አቴና ክፍለ ሰራዊት ዲቡ፣ ብዝሓም ጸንሐውና ከብ እሊ ግራይ አዴና 491 ለህላ ከላ ደበሳይ መሓሪ ከላ ኪሮስ አስፍሃ ጅማዓት የመረዎም ጸንሐውና ዲቡ ወዲቡ ሕነ ፈናኒን ናይ ትግረት በህና አርካ እባሁ እጃዘት ጌሳ ዋና እታ ካነቻ ዐልኮ ወእንደ ዐልኮ እንደ ዐልኮ አነ ምኑ ለህየ ወዴኩ። አነ ዐለ እግል ሐልየት ናይ ሙሰ ሳሌሕ ወናይ ወሼክ ደግም አልኩ። ንኡሽ እንተ? ንኡሽ እንተ አነ። ናይ ሙሰ ሳሌሕ መብዶ ናይ ህመ ዕስማን ወሼክ ወናይ ወከለወት ፈረጅ ወናይ ከለ ስዒድ ዐብደላ እብ ረዐድና ኢሊታት እግሉ እደግም ዐልኩ። እብ ሕለት ሕለት እበ በህልን ወደዐና። ክእሊ ምን እንቱ በስ ሰበት ዐለ እግልዬ ተሳወት ከሬኮ እቡ ከዲብ ለህይ ወዴኩ እንዲኮ ምን ስፍር ሐተ ሰዓት ንፉድ እናነ ኢቀንዐትኮ እቡ። ላኪን ሕላዬ ኢኮነ፣ ሕላይና አዳም ቱ ልብል እደግም ዐልኩ። መጃል ናይ ፈን በዲር ዐለ እግልዬ ወክምሰል ዲብ መድረሰትናመ ሄኒ አሽዓር ገሌ ናይ ኖስ ሳክት አሽዓር ክትበሉ ኢቀድር፣ ላኪን እግለ ዶሩ ለአስሕቅ ወለትፋገዕ ዐለ። ሳለ ዌረ ማ ያኩል እንጄራ፣ ያኩል ሐሊብ፣ ያኩል አከለት ርቆጭት ናሽ ሐሊብ፣ ቅኒታት፣ ቅኔታን ብልዓነ። ልምህም ናይ ጆኪን ናይ እስሓቅ ውዲታት ዐለ ለአሽዓር፣ አሽዓር ዐደ ቅነ ለተሐድህ ናይ ዐለ። መጃል ቅነ ዐለ እግልዬ። ምኑ ዲብ ናይከ ግጭት ዐዴከ በዲር ለዐላቱ ልትሐልል ዐልከ። ሐር ላኪን ኖስከ ለከተብከ ለሽዕራ ለሕኒን ናየ ኖስከ ለፍገርከ ሕላይ ዐለት እትከ። ለሰልፋይት ሕላይከ ሚ ትብል ዐለት ወናይ ምዶል ሸቂከ? ወላሂ በስ ጠልዓት እትለ ጅስሙ ለህላ ለትወርበብ። አነ ሱሬተት ንኢሽ ዐለት ምስል። አይወ። ዲብ ዐለ እሊ። ምስል ዐለት፣ ዲብ በርተፎልያ ዐለት ለሱረት። ወአዴ መርከብ ተአከረት ምን ንሕነ በዐሰብ እንገይስ ዐነ። ሰነት ከም ቱ እሊ? እሊ ሰነት፣ በስ፣ 99 ቅናቱ። አይወ። 99 ወላ ባዕድ ማ ምን እግር መኸል አቅበልና። አይወ። ምን እግር መኸል አቅበልና፣ አነ እጃዘት ጊስኮ፣ ከም እጃዘት ሐቆ ለህይ ወዴኮ፣ እናቃብል መርከብ እንደነጣበር ዲበ ፍሎ ጉዳይ ለናይ 491 መርከብ ተአከረት ምኒና፣ ውእቱ አካን፣ ወረቀት ናይ ሐሊብ ዲባ እላ ንእሽተ ሱረት ኪክ ለከተብኩ። አወል ወኖሱ ጤጣይ ሰእንኳን አቁሓ ደይ ወዴኮ እንቆሆ መጠት ግሌ እንዴ እቤ እት አካን ጀበና ተሐልያ ዲብ አካን ሻሂ ሐልያ ይትሐለና እንድልብሉን ያ ሽሮ እንተ ይትሐለና እንድልብሉን እመጦም ከሐሌ እግሉ። ለእነ ሐልየት ስልፍ ይዐለት። አይዋ። ወመረ እፍተኽር እበ ዐልኩ። ወለት ብክርካታ። ወለት ብክርየታ። ወከፎ ትዘከራ ወከፎ ትፈትያ ለሕላይ እለ? ዋላ ለሕላይ ትፈትያ ወአዴመ በሰና አይ ወተሬ ወአይ ለህየ መቃበለቼ ህተ ለኢሐሌኮ እተ ኢህሌት። አዮም ተስማዓና ቱ። አይዋ። ክሱስ ማለት በስ። እብ ክሱስ በስ ናይ ሱረት ዐለ። እለ ንእሽት እግለ ሱረት ከፎ ሸረሕካ? እግለ ሱረት አና በስ ክም ለዋደ ልእቸት ሓሱል ለዐለት ለሱረት እብ ሕላየ ሸርሐኩ። አዘ ለሽዑር ትሰማዕካ ለዐለ? አይዋ፣ እብ ሕላይ ሸርሐካ። እብ ሕላይ ሸርሐኩ። እለ ሱረት እለ ለአኑ ፈታይ ምን ፈታይቱ በዲር ሱረት ተለነስ። በስ መረ መሐይት ፈተው ክሱድ ሐልፈ ምን ገብእ እተ ዘበን ለናይነ ለሐነ ለዐነ እቱ። ዮም ለነ ሞባይላት ወቴክኖሎጂ መጣ ወአይ አካነት ዲበ ለህይ ወደ እተ ለሐነ ለዐለ። ገደም አነ ገይስ ህሌኮ ወለይ ዐሰብ አምም ህሌኮ ወድክረት ማ አመትዬ እንተ ትብላ፣ ወሀ እለ ድክረት እላ ትብለከ ወለሱረታት ነሰ ወለሱረታት እለ አዳም ኢተርእየ እንተ ተትሓገ በይንከ ተአፈግረክ እግላ ተዓፌ። አዜ ልእሉ ትወደ ዐልኩም ወልእሉ ትፍዕለ ዐልኩም ምስል ወልእሉ ለህይ ትወደ ወለሃጁኩም ወለመትማሳይኩም እሉ ኩሉ እለ ሱረት ሸርሑ። እንተ ዲብ ዐሰብ ወተ ዲብ አቁርደት። ለሽዕር ናያ ምን ልብል ዐለ? ለንእሼተ ሱረትኪ እግል ዝክረት ነስአክወ፣ ኬን ወእንሰር ባለስክወ፣ ክትትሃገ ቃሰብክወ፣ ነፍሼ በጢረ ቤት እግልኪ ሰኤክወ፣ ሱረት ክምተ ትረሳዕክወ። እግለ ምን ተስመዐና? አደ እንቲ ቅነ ወዴኪ ወእንቲ ቅነ ይፍዐልኪ ወግልሚ ቅነ ትወደዐልኪ ወግልሚ ተማዕ ተአከርኪ ወንህን አሽያእ ልሙሽላ አይዋ። እለ ሕነ ባከ ሱረት ንብል። አይዋ። እንቲ ግልሚ ቅነ ህይ ትወደዐልኪ። ምስላ ተታገ። ለንእሼተ ሱረትኪ ግል ዝክረት ነሰእክዋ፣ ኬን ወእንሰር ባለስክዋ፣ ግል ትትሃጌ ቃሰብክዋ፣ ክም ሰማዕኒ ሰአልክዋ፣ ነፍሼ በጢረ ቤት እግልኪ ሰኤክዋ፣ ሱረት ክም ተትረሳዕክዋ። ሄራርካ ክፎ ተላላ? ሄራ ሐቆላ ናይ በጣርኩ። ዲብ ምትዓዴካ ሐቆ? አነ ሐቆላ ዐሾሻ እግላ ሐሌኮ። ሐቆ ሐሾሻ፣ ኬን ቤሉ ምንኪ ትብል ሐሌት ተሐሌኮ። ሐቆ ኬን ቤሉ ምንኪ ትብል ሄኒ ሳሬት በዐለ ዶቲ ትብል እግለ ሐሌኮ። ሐቆሃ አነ በስ ዋሰልኩ። መብዝሑ ለሕላይካ ምስል ነፍስካ ለልትጻበጥ ቱ ልትበሀል፣ ምስል ታሪክካ አው ምስል መልያምካ መሻቂትካ እግሎም ለሸርሕ ቱ ልትበሀል። እለ ዐሾሽ ሚ ታሪክ ብታ? አዳም ብዙሕ ልትሃገበ እንሰምዕ፣ በስ ምን አፉካ ምን ረክባ? ወላ ዐሾሽ አና ብክር ሻምዬተ ወብክር በዐል ቤቼተ ውላጄተ። ወሓልየን መጀኒቼተ ወአልሙህም በቀድረ ወበሕተርመ መዓ እሕትራሚ፣ መዓ ኩሉ እሕትራሚ ለእሲቼተ ወእም ውላጄተ። ሚ ትብል ዐለት? ሚ ትሸርሕ ዐለት ለሕላይ? ወላሂ እተ እለ ዐሾሸ ለህይ ትወደ ዐለት እተ አያም ሌሂ ገማል ከበደ እብ ቀይዱ ተዐወት ዐልነ። ለአነ ዐስከሪ ዐስከሪቱ ወሐናመ መረት እጃዘት ነሲ ኢትነሲ ትትአከር ወታመ ለተንሰይታት እንደ ሐጤከ ከም እሊ ትወዴ ወከም እሊ ለህይ ትወዴ ወትትአከር ወእሊ አደ ምስሉ ሽውያ፣ አነ ተአከርኮ ዲበ ናያ በርናምጅ ህዳይ። ሐር ሐቆሁ፣ ለህዳይ ሰራገለ ብአይ ሺ ወብአይ ጃንብ ለህይ ወደ ወህዳይና ወዴና ወአነ ላኪን ቀደም ህዳይ ትላ ሓላ ለዐልኩ ለአሾሸ። ለሻምኩም መስል ዐላ፣ አክል አይ ትፈቴ ዐልከ? ላ ኢላሃ ኢለላህ። አነ እስክ እለ እንደ ሰክበት ፈደ ኢትመስለኒ። አልሐምዱሊላህ ዕዩል ዲብ አነ። ወአልሙህም አነ አልሐምዱሊላህ ሄን እብለካ ምን ኬናመ ሄነ ህላያ፣ ወለድ ህላያ፣ ላኪን ህላያ እንዴ እብል እሉ እታሌመ ወእሉ ልትጋለጭ አለብዬነ። አነ በስ ሐቴ ውህታት። አልሙህም ለመሻዕርከ እብ ሽዕር ሸረሕከ። ምን ልብል ዐለ ለጽበጠ አሾሸ። ግርም እት ክል ስደ ወዔማት ወለትረአሰ። ግርም እት ክል ስደ። ለአነ ሓጀት ምን አሾሸ ትትለከፍ አለቡ የዐርፉ አናስ ናይ። እሎም ከላ ምንተስር ለእሙረ ወከላ እስታዝ ዑስማን ለእሙረ። አሾሸ ግርም እት ክል ስደ ወዔማት ወለትረአሰ። ልብዬ እግልኪቱ በዲር ቀሰ፣ ሐቆ እክር አክባር ሀው አተንፈሰ። በክረት ለአቅሐት እንቲ ወጂበተ እንሰ፣ ለአኑ ለበክረት ለለአቅሐት ፍሬ ብተ። ወጂበተ እንሰ ህታት ለተአፈሬተ። በክረት ለአቅሐት እንቲ ወጂበተ እንሰ ወቀጥረት ከረም እንቲ ለአዳም ለአዳንሰ። ልብዬ እኬን ለሐደ እሰቦ ሻማት ተርፈ። ልብኪ ገብአ ኔዋቱ እግሉ ወረደ ወሸክፈ። እንዴ ዳግም እግልዬ ወእንዴ ዳግም እግልኪ። ቅነ ትብላ ገለ ምነ ጽበጣ ናይ አሾሽ። ጽበጣ ገለ መሻዕር እንዴ ነሐርብ። አየ። مع الأسف ላኪን እግል ተስመዐና ወመተቅብለትና እግል ወላሂ ሕላየት ገዲመታ ወገድም ገሌ ለትፋቃትኮ እንትማ አትራትዑኒ። ሹሻ፣ ሹሻዬ፣ ያ ሹሻ፣ ሹሻ ራመት ዲዋሻ። ሹሻ፣ ሹሻዬ፣ ያ ሹሻ፣ ሹሻ ራመት ዲዋሻ። ግርም ዲብ ክል ስዳ ወዔማት ወለትራሳ። ልቤ እግልኪቱ ረሳ ወተንፈሳ። በክረት ናቃት እንቲ ወጂበተ እንሳ። ወቀጥረት ከረም እንቲ፣ ቀጥረት ከረም እንቲ፣ ለአዳም ለአዳንሰ። ሹሻ፣ ሹሻዬ፣ ሹሻ፣ ሹሻ ራመት እንዴ ዳግሚ እግልዬ፣ እንዴ ዳግሚ እግልኪ። ተቀፍቅነተኮ እንዳታመተንታኪ። እበዴሃ ማኔ እንዴ ጣስስ ተገርኪ። እላ ሐቆ ትረሳኪ፣ እላ ሐቆ ትረሳኪ፣ ረቢ ሀላ ሐሲብኪ። ሹሻ፣ ሹሻ፣ ያ ሹሻ፣ ሹሻ ራመት ዲዋሻ። አሰብ ዲስኮ ዳንከን ወለይ ክሌማ፣ ሰየት ዲግለሬኪ ናዲማ። እት ባሕር ጊስኮ ባክራት ወላ ሰፋይን፣ ላሊዋ ምን ለጊኪ ትዋትዋይን። ለላትረአይን ጀዋብ ሊሊኮ ሰላም አሾሸ። ፈናኒት ወጠነት ሐቆ አሾሸ ምን መጃል ትከለቀ እትካ? ዲብ ብዕድ ሓልየት አቴካ፣ ብዕድ ረኤካ? ወላሂ ሐቆ አሾሸ፣ ጠብዓን አነ ሐቆ አሾሸ ወቆለን ሌለን እቤለከ፣ ሐቆሃ መጃል ናይ ፈጊር እኑ ወፈገርኮ፣ አልሐምዱሊላህ፣ በሳርሐኮ ምና ዲበ ዐስከርየት ለዐልኮ፣ ሳርሐኮ፣ ሐቆ ሳርሐኮ ለጊሲ እግለ አፍገርኮ። ጊሲ ጠብዓን ቀሰ ሐቂቂሀ ወቀሰት ጃርየት ተ ወለሓስለት ተ። ገሌ ሚ ትብል ምነ ጽበጥ ለናየ፣ ሄይ ጊሲ፣ ጊሲ ምኜ፣ ጊሲ ምኜ፣ ጊሲ ትራየሚኒ፣ እደንገረት ሐደኪኒ፣ እናስ ዐልኮ ደየስኪኒ። ሚ እግል ሽራሕ ሰበት ተሐዜ ዐልካ ቱ? አይወ፣ እለ አደሚህ ለመስለከ፣ አነ ሚ እግል እሽራሕ ሐደ ዐልኮ። ፈታይ ቱ። እለ ፈታይቱ ተ ምኑ ላኪን ህተ ኬን ካሊ ፈታይ በ። አይወ። እሊ ካልእ ፈታይ ላኪን ክም ወድ ሐልቱ ክም ወድ ዐመቱ ለተአምር። ህተ ቀይመቱ ኢኮኒን። ጊስ ሓጀት ፍላን ሐምጢ ወጊስ ህናይ ፍላን ሐምጢ ወዮም ወደዌ ስማያት ዐለት እግል ወዮም ዐድ ፍላን ለህይ ወዮም ፍላነት ትትገደል ዐለት እግል ወአሽያእ ክምሰል እሊ ወለፈግረት ሄነ ምና በዐላ ኢትሰተርኒ። ከሊማት መጡ መለሀይ እሴትከ ቅነት ወዚ መለህያትከ ቅነት ገይስ ህሌት ፈታይትከ ምስል ፍላን ርኢናሃ እት ባርቲ ፍላን ምስል ፍላን ሳሳ ዐለት ባር ፍላን ዲቡ ሄነ እግል ፍላን አስማልቶ ትወደት ዐለት። ህተ ፈታይቱ ዐለት። ህተ ፈታይቱ ተለዐለት። ላኪን ፈታይቱ እንድ ህሌት እበ አክባር ለሳምዑ ወእበ ህቱ ለጃምዑ ወእበ ለልርእዩ አሽያ አክር ዲብ ሞት ወቀትል ለለበጤሕ አሽያ ሰበት ለህይ ወደ። አነ በስ ግድም ከላስ ድዩስ ፈግረት እግልዬ ወሕመቅ ፈግረት እግልዬ። አደ በስ ጊስም። አርናያ ይሄይ ጊሲ፣ ይሄይ ጊሲ፣ ጊሲ ምኜ እደንገረት ሐደኪኒ ምን ስናቼ አትረፍኪኒ እናስ ዐልኮ ደየስኪኒ ጊሲ ትራየሚኒ ትብል። አኑ ለስናቱ እለ ህግየ አዳም ኢሰሜዕ፣ ንሕና አሰአልናሁ። ምስል ፍላን ርኢናሃም ቤሉ፣ ምስል ፍላን ርኢናሃም ቤሉ። ላኪን እለ ተለይቶቱ። አበ ለሰምዕ፣ ወለ ሀገግ እሊ መጡ። ወፋቲቱ ኢሰሜዕ። ምን ዮም ዮም ተሐይስቸው፣ ምን ዮም ለህይ ትብል። ሰእየት ሰበት ቡቱ። አየ። ጊሲ ትትበህል እግል መክሩህ ወመአበይ ቀልዐት ገእ ክራገት ኪኒ ክም ተወይ። ተወይ ልሙሉ አሽዋክ ብሎሕ ቱ። እበ እለ መጠት ካይን ታቅ ተብሉ። ለይ ወድ ሐልታ ጣንሔ ምናለ ይሄን ወድ ዐመታ ጣንሔ ላ። ቀልዐት ገእ ክራገት ኪኒ ክም ተወይ ቄል ነስኤኪ መጥበጣጣረት ገበይ ጊሲ ግድም ፍተይ በል ወድ ገስል። ይሄ ጊሲ ጋይሳም ታለይ ወዐሪ። ሳምንታይት ምስል ኦሮ ኢትነብሪ። እብል እልየ ተትቃርሒ ህሌኪ፣ ምስል ብዕዳማ ሊመ ነፈር እግል ትንበሪ ምስሉ ኢኮኒ። አነ ሰበት ፈቴኪ። አየ በዓል ሰማን እንቲ እንቲ፣ ወለ ሳምንኪ ተግለ ትታለዩ ህሌኪ እንዲ ከእግሉማ፣ ግታግድዕዩ ታካን ያካና ተተረግተ ቢሉት። ሳምንታይት ምስል ኦሮ ኢትነብሪ በሀሻካብ እንቲ ልብየ ታትቃውሪ ምስልከ ህሌኮ እንደ ትብሊኒ፣ ምን ኬን ሄኒ ሸቆል ክትወዲ። በዓል ሻም መስሊ ውእቼ እሳት ተአሳውሪ። ሻም እንደ አዝማቱ ለሐለ ለሀላ ወላ እት ቀበት ሻም ወእቢቱ። በስ እት አደባትከ ኸላስ። አደ ልዳጋና ሀላ። አይዋ። በስ እንቲ ምስላ ለህይ ክል ምስሉ እግሉ ስነይ ወእከይ። አይዋ። አነ ይኸሰነ። በተኩ ብቱክ ልግባእ ሻማትኪ። በተኩ ብቱክ ልግባእ ሻማትኪ መትፎጃጅ ሐቆ ዓይብ ወሐሰብኪ። ዓይብኪ ወክትልኪ እንደ እብለኪ ወእንቲ ትትፎጀጂ። በተኩ ብቱክ ልግባእ ሻማትኪ መትፎጃጅ ሐቆ ዓይብ ወሐሰብኪ ክልቀት እንቲ ምዶል ካልእ ገብእኪ። እንቲ ክምሰለ ክልቀት እንቲ ምዶል ካልእ ገብእኪ። ሞት እም ራስዐት ኢኮን እሊ ሻማትኪ። ምን ሞት እም ተሐፍን ህና ይህሌት። አይዋ። አነ ሞት እመ ከሀልኩ። ኢኮን እሊ ሻማትኪ። ጊሲ ምቂ መቅረሕ ልብየ ገብእኪ። አኑ ሳር ሐያል እሲት። ጊሲ፣ ጊሲ ምንዬ፣ ጊሲ። ጊሲ፣ ጊሲ ምንዬ፣ ጊሲ፣ ጊሲ፣ ጊሲ ምንዬ፣ ጊሲ ትራየሚኒ። ጊሲ ትራየሚኒ ደንገረት ሐደኪኒ ምን ስናቼ አትረፍኪኒ እናስ ዐልኩ ደየስኪኒ ጊሲ። ጊሲ፣ ጊሲ ምንዬ፣ ጊሲ፣ ጊሲ፣ ጊሲ ምንዬ፣ ጊሲ ትራየሚኒ። ጋይሳም ታለይ ወዓሪ ሳምንታይት ምስል ኦሮ ኢትነብሪ። ጊሲ ምንዬ ጋይሳም ታለይ ወዓሪ ሳምንታይት ምስል ኦሮ ኢትነብሪ። እብ ሐሻከ ብንቲ ልብየ ታትቃውሪ እሳት በዓል ሻም መስሊ ውቼ እሳት ተአሳውሪ። ጊሲ ምንዬ ጋይሳም ታለይ ላለ ላለ ኢላዎ ላለ ላለ ሎ ኢላላ የጊሲ ጊሲ ምንዬ ወጊሲ ምህሌት ልታግኘታት ምተምር ተስሉፍ ሻማት ወፋእታ ጊሲ ምንዬ ተርቁኒ ኖየዳ። ክመ ብዙሓም ልትሃገው ብካ ዲብ ሸዕር መረ ፈናን እንታ፣ ሸዕርካ መረ ትሩድ ቱ፣ ለከሊማት ለዝዖታት እቡ ለትትነፈዑ ምን አየ ትመጽኡ? ወላሂ አና በስ ዲብ ሸዕር ኢሸፍግኒ። ዐድ ቀነ ዲብ ዓዳት ብዶሕ መሊክ አለብዬኒ፣ ላኪን ለሽዐር ለሐተ ለናይ አነ እግል እክተበ ጋእኮ ምን ገብእ፣ እግል አነ አሰቃ ጋእኮ ምን ገብእ፣ ዮም እንደ ከተብክዎ ፈጅር ዲብ እስም ሽኑ ኢኮኒ። ዮም ራጅዓ ወፈጅር ራጅዓ፣ ሐቆ ፈጅር ራጅዓ። ሸፍገት ምን ገብእ ምን ቀደም 3 ሽሁር 4 ሽሁር አነ ሽዕር እንዴ ቤላ ለአተንክብ እተ ወሄኒ ሽዕር እንዴ ቤላ ለቀደማ ሽዕር አለብዬኒ። ወአርኤ ብድሓም አርኤ ይኸው እለ እንቆ ትመስል እንቆሆን ገይስነ። ሽዕር ገብአ ምን ገብእ ዮም እንደ ማጣጥካሁ ፈጅር ጡፍ ትብሉ ጋእከ ምን ገብእ ሕሌት ኢኮን። ሕሌት አነ እግል ህይ ሕሌት ገብአት ምን ገብእ ሚ ቤልካ ወሚ ተ ለእግላ ተሐዴ ህሌከ ወሚ ርሳለት ተ ለእግላ ተሓልፍ ህሌከ ህለ ገትግበህ ህሌከ። ገትአምር ብከ። ለአነ አነ እስታዝ አሕመድ እድሪስ ዓፋት ወድ ዓፋ ሮዚና ለልሓሌ። ለአኑ ቤለካ አና ምስል አርካ ዐልና ወሕና ወአርካ ሐቆሁ አሕመድ መጤነ። እለ ጠሪቀት ለአሕመድ አጥበጤና እባ። አሕመድ ዛቱ ክምሰል ናየ መጃል ቡ። እለ ስታይል እለ ደሐነ እንገይስ ቡ አው ሄለ ለገበይ እለ ለሕና እንገይስ እበ ገበይ አሕመድ እድሪስ ዓፋት። ሽዕር ግትሽፈግ እቱ አለብካኒ። ሽዕር እንተ ሚ ትብል ህሌከ፣ ሚ ተ ለርሳለት ለእግላ ተሐስብ ህሌከ። እለ ርሳለት እለ ሳድፍ ኢሳድፍ። ምን ሳድፍ ሄነ እንቆፎ እግል ታድምቃ ትቀድር እንተ። እንቆፎ እግል ተርእያ ትቀድር። እሊ እግል ልግባእ ህላ እግሉ እንዲኢኮ፣ አነ ፍላን አፍገራ እንዴ እቤ እብ ሸፋግ ሸፋግ እባ ሰዔኮ ምን ገብእ፣ ለአነ አነ እዋድቅ ህሌኮ እንዲኢኮ እትቀየም ይህሌኮ። አዘ ለክብት ቃላት ናይካ ሚ ቱ? ምን አያ ተመጽኡ ትብሉ? ወላሂ አነ እስአል ወዓዳት ለለአምሮ ዲቦም እገይስ ወእስአል ወከሊማትመ ሄኒ እግል ልትደቀብ ህለ እግሉ። ከሊማት እብ ሐቴ ጀሀት እግል ትትገንሕ አለባኒ። ከሊመት ሚ ተ እንዴ ቴልካ እንተ ሽውየ ለዘተ እግል ተአዛውር ብከ። ከሊመት ሕላይ ኩሉ ለሐልዩ። ላኪን ምን ለሐዴ መዓኒ ወአምሳል ለሐዴ። መዓኒ ወአምሳል ወክምሰለ እብለከ ህሌኮ ለርሳለት እብ ከፎ ህናይ ተሐልፍ። እሊ ከሊማት እሊ ዲበ ዓዳት ህለ ወይሀላ። ለአኑ አነ ነሳእኩ ምን ገብእ ወእተ ዓዳት ይሀለ ገብአ ምን ገብእ አነ ፈሸልተ ኪደ። አዴ ሰብ ኤምረት ናይ ዓዳት ንስአል፣ እማት ንስአል፣ አበው ንስአል፣ አቦታት ንስአል። ህለው ፈናኔን ገዳይም ክምሰል መሐመድ ዐብደላ ናቡሲ ህለው እግሎም ንስአል። ነርእዮም ከይሀው ሙ እንቆሳም ህሌና ሚ ህሌት እለ ንትበሀልከ። ለእደ ብድሓም አተ ዲበ ምን ገብእ ለሕላየት አው ሄነ ለሽዕር ለእደ ናይ ብድሓም መሻረከ ሻረከው እተ ምን ገብእ ገርም ወጀምል። አደ ዲብ እሊ መጃል ናይ ፈን ናይና ርኤና ምን ገብእ፣ ሐልየት ሰሩ እንደ ሰምዑ ህሌከ፣ ኖርማል ቱ በስ አይ ህናይ እግል ሕለዩ ለቀድር እስም ሽኑ። ወላ ልብለ ለህለ ምግል ምግል ልበል ክምሰልቱ እንተ ተእምሩ እሊ። ተእምሩ። ላኪን ሕልየት ድርስት ገብአት ምን ገብእ አደ ብልአኸስ አነ አደ ሐልየት ናይ እስታዝ ብሎሕ ሙዕጀብ ቤሁ ልደረጀ። ሐልየት ናይ እስታዝ አሕመድ እድሪስ ዓፈ ሙዕጀብ ቤሁ ልደረጀ። ለአነ እለን ክልኦት ነፈር እሎም ለከሌኩም ምን ክላል ድራሳት ለአፈግሩ። አደ ብሎሕ ሐቆ ሳምሒኒ ሙምክን ሐልየት ብዶህ ይትረአ ገብእ። ላኪን ሐልየት ለአደ እፍጉሩ ህለ ላኪን፣ አነ አምሩ ወግል ላዳይ እግል ህግል ውደዩ። ሐልየት እብ መዓኒ ወብአምሳል ወሐልየት አስከም ስኒን ለጠነ ሐልየት ህለ። ከዛልክ ናይ አሕመድ እድሪስ ዓፈ ከማን ክምሰልሁ። ሄኒ እግል እስታዝ መንሱር ሳልሕ ዐብዱ ሀይብ አነ፣ እግል ብድሓም ሀይብ አነ፣ ህለው፣ እስታዝ ሐሰን ዐብደላ እግሉ ሀይብ አነ፣ ህናይ ህላ፣ ብድሖ ሐልየት ለሀብክዎም ህላ፣ አድምዐ እግሎም ለሰምዐ እግሎም ህላ፣ እሊ አድምዐ እግሎም ሄነ ከ ለተርፋመ ሄነ ህላ። ኩሉመ ለተህየበ ለደምዕ በህለት እንዴ ኢገብእ፣ ሐቴ ከበኸተ ወበ አዳእ ናያ በዐላተ። እለ ድላመ ልብለከ ህሌኮ ሄነ እግል ከሊል ሀይብ አነ። ፍንቲት፣ ፍንቲት፣ ለብ ግርመት ጀላል ሚናድም ድንግላ የዶል ታሳድር ዲብ ጋድም። ውቤል ለብ ግርመት ጀላል ሚናድም ድንግላ የዶል ታሳድር ዲብ ጋድም። ላኪን አዳም ሙሉ ኢኮን ወታምም በዓል ታዕቢታ ምሳቅ ወኬክም ስና አዳም አፉ ማልክ ወአድም ከበል አዳም ጀርማን ወዳድም። ሻማትኪ እንደ ይሸግቢታ ክብለካ ይንድብቲ ሳራት ሓምያት ኣጃብ። ሻማትኪ እንደ ይሸግቢታ ክብለካ ይንድብቲ ሳራት ሓምያት ኣጃብ። ሐረስኪኒ እንተትሓቲ ቱብ ቅርጭት ቤታ የግልኪ ሰሜትን ሓስብ። ፍንቲት፣ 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 ህታታይ ኪትታት ፍናማር ቀብልዊ። ፍንቲት፣ ፍንቲት፣ ህታታይ ኪትታት ፍናማር ቀብልዊ። እፍንቱይ ዲብ ኢናሱስ ዲብ ሰብ ሻም ልየቃሸት እናዳም ቀድር መታ ውገራማ ማይ ባሕር ማይ ሰታ። ልየቃሸት እናዳም ቀድር መታ ውገራማ ማይ ባሕር ማይ ሰታ። ደብር መስለታ ሸሜንያ ናሻማቱ ፈታ። ሓቆፈተ ሰኔት ሀሌት ወይኪት ያስክ ግል ቀዳሚት ወሓሪት። ሓቆፈተ ሰኔት ሀሌት ወይኪት ያስክ ግል ቀዳሚት ወሓሪት። ኢታታለዲ መገሽሽ ወካሪት ትምሌኪ ሓቆ ሓደኪት። ላሌ ወላሌ፣ ለላሌ፣ ላሌ ወላሌ፣ ለላሌ ወላሌ፣ ለላሌ፣ ላሌ ወላሌ፣ ለላሌ፣ ላሌ ወላሌ፣ ለላሌ፣ ላሌ ወላሌ። አባዬ ወባይኪ ምን ፈናተ ምን ሓቃት ተፍዳግ ናትና። አባዬ ወባይኪ ምን ፈናተ ምን ሓቃት ተፍዳግ ናትና። ተዊሬክዋ ላላታ፣ ተዊሬክዋ ላላታ። ላሌ ወላሌ፣ ለላሌ፣ ላሌ ወላሌ፣ ለላሌ ወላሌ፣ ለላሌ፣ ላሌ ወላሌ፣ ለላሌ፣ ወላሌ። መቃብለትና እብ ሙናሰበት ዒድ አልሙባረክ ለገብአ መቃብለት ምስል ፈናን ሳልሕ ዌራ ዲብለ ታምም ሀላ። ለጊስኩ እኪ ተድግ ወሰርድ፣ ፋሬክ ሻማ ግና ተርድ፣ ባጥር ህሌት ለሐጎት ነግል ታርድ። እትየተት ምን መስለኪ ዲብ አደብ ሚካልኩ ግልክ የለርከመተ ክል ዓልፋ ሕማሻናቶ ክምኒቼ እንቲ አልኪ ዲን ሞላይ ምስልኪ። ትረፋ ድህግናኪ ብሙስራይ ሰቢኪት ኣለዉ ልትመሰሉ ክንፈተይ ገበይቴ ቦንጒትስ መቼ መህላይ። ሃረኮኪ ግልት ፈትኪ ሜማት ቱሙሌ ከገልተዊኒ ምን ሻማት ልብየናት ተሃላት ትቴው ሃላማት። ምሽዊዲማ ከይዳታ ይትበድር ሓማጫሙም ዋከይኒ የይተወድ ዓገብኒቱ ኣና ግልቲ መን ሓዲ ስሜች ሃግለ።